سلام نعخم يكون زخبركم تخاتلتي مرفت عري كم يكأنهم أبز حلفة مدبنا باقات عمي مبل 35 عامتات ناتنت عم نتفتات معك أب حامد ماين كمونا مسرح كزنتي ما يتذكرت حستو عزنا مقربنا يذكر نلوم دما أبزن زحلفة 35 عامتات ناتنت أب هبت انسسا حرشاو مرمر حقاقاتن قطصرن لاباراتوري كمون ساقمتي بالعات التخايد قسكاسين حزنا لكم قريبنا زلنا سنة مكتال إريترا اتركبوا أكبابي ببهاريو ندرك المدربناتن اتقال بمخانو منجستن هزبن إريترا نمعك أب حامد ماين كوم أوين مسرح كزنت مايات كاب عبيتك قدام النتات سريعهم بنتفت كم سرحلو يفلات بازي مسرت أبز حلفة 35 عامتا استخايدو نتفتات معك أب حامد ماين كوم أوين مسرح كزنت مايات أب رأسيتي نسابن تريتين زفطرو الرفتا نلمعات أحملتي بلعلي شدشت عزفي نلمعات فرطات دما بلعلي 71 عزفي كم زعبي ويفلات أبز حلفة 35 عامتات ناتنت أمسسان هابت إنسسان موحاس طعنات أريتون أدمع يسرح كم تسلاسلة صبصبات منيسر هرشا ينتصرو بز مسرت أبتعنات أريت التفالالي حمامات نمقوتصار منجستي مدب قدرت كتابت بموصا كاب كلتشعن 13 جميرو عامتاوي 2.5 مليون أريت أنصار حمامات قول حي مسلت ألبجع فروماي كبتي فروماي ألبجع أناسو وزته يختبان من بارن كاب عامتا 25 جميرو دما إزو قطري التفالالي أريتن دورن زت قالل نابلعلي 6 مليون كب كم زبالة كم وصيت دما نخستات حمامات موتن انسساتات أبستحت الدرجة أو ريدو مهلاو يفلت كابتوم قولي حمزر عايز نبرو حمامات انسسان تدارينا ولا حجون حالفهم زقات ومزلون تدارينا ناي انوصل لنا ناي قول حي مسل حمام قلب جعل لنا قدم نيرو حجي اب هاجرنا زيله اب كل تشخ اب 9 شوعتن نبرايا نبرز خونه قول حي ناي كبت لنا ناي حمام عمود كلبي علنا ولا كوا مستم نسغان تقوم لهم انساتات ايخون اسكاف زنبره أب سبخون أب حبرة سبنا زون عبق أنا مهيب وصرحلو اللون المقدالو أنا حيال سعر قبرالو كاب عمتنا أب عمت كأن داودلنا أب أنا صوخون أب فرومايخون أب قول حي مسل حمام تقلبجعخون كم أكلوا قط حماماتنا يدرهو اللونا كم نيوكاسل اليوم زبالو كم ناي سرعة مستنفاس عينة حمامات أب زيو ما توكرو هيبوز مينستري قال يوم كم بعد قول حي ناي كبتز بوركم ملو بملو دبت عنا انساتات عالم ورق ميداليات تشلمتلو إرترا ملؤ بملؤ كاب هاجر طفيو تباهلو تاوجو قتالي حمام زنبره حجون كومؤون زغول حي مسل حمام ازيو اب طلبجعنا زسكف مو قتالي زخونه خان عقون موقادو خان حيال صعري حيال صعو ناي كتابه مدبات يكايدالو مالتي منيسر حرشا قربنا مدهانيت يقرب له ارتفيشال زري يقرب له كيلاتات بدرجه عدي وريدوم له تمغبي مغب خا حرسا كفريو زغباي ابت مغبون هجنا منيسر حرشا زر مقرب ديو كيلاتات ابت ناي مغبي انسسا كيلاتات قرب كانعو خميغر كام تزرو خميغر كام تعصدو دحر معصادو خميغر كاتعقبو غل اون توم كيلات ناي منيسر حرشا يمرحلو منيستر حرشا بريغولاتوري كل جزء يفتشي ويكا تشيك يخوني كل جزء نساتهم كانتهم جبر ملسخه علني سلازي نتي جبر ملسي اندراخو كل جزء قصال زخونه ممحياشات كبر علني جي ترى منيستر حرشا بعبيت نازتكال انا لعلي ليزغب ننتايو حدا بنوزوبا درجه علنا بزي مدهانيتات كاوينا نركب كتابه كاوينا نركب أخول كيكون خالي أخولي لا
ገለገለ መድሃኒታት አሉ ህጂ ካብ ደገ ሒዝናዮም ንኣቱ አለው ናይ ግድን ግዴታ ስለ ዝኾነ ማለት ህይወት ዘለውን ስለ ዝኾነ ናይ ግድን ክነእቶን ስለ ዘለና ግን ሚኒስትሪ ሕርሻ መሕለቢ ዘድልየና ኣቑሑት ንሕና ካብ ሚኒስትሪ ሕርሻ ሙያዊ ስልጠና ካብ ሚኒስትሪ ሕርሻ ንረክብ ኣነስ ክንደይ ደሞ ክዝርዝሮ እየ ብመንገዲ ዘን ማሕበር ዝብልኩኻ ዝተፈላለዩ ስልጠና ዳይሬክት ካብኦም ኣይኹን እምበር ኣብ ትሕቲ ፅላል ሚኒስትሪ ሕርሻ ስለ ዝኾነ ዝተፈላለዩ ስልጠናታት ናወሲድና أزيو بزوح اللي 15 تبلكوها أو شتنا وصل إذا خمزي لخلو أب أوان ناتنت بزكاتن أب قطرات بلمدي زت حزاز نبرا دوره قدنا مربح دورهن مفرين كعون كوانين زحزو سب أزيو وحد من باري ذكر منغستي كفلا ما ناتنت مروصات عليتات عديتات جاويت كاب دغن نامصه أخيخو نتتقمتك عدل مسجمره إذا حرشاو وانين بزغمتنا عبي ممصي فلات بهذا مسرت زاجيت أبزن زحلفة 35 عامات أستات 213 شح عديت الدروك كأتون كله لعلي 8 مليون حدا ورهز عدمين جعويد ما نبتتك أمتي تزرجهن معري أخاني كم زجير كا تراي بمعدل تراي كايس لزي كقل نتا بوصن أنت سرح زنبرت تكال مع أخوك جعويتنا أبيلاجو تدوكينا زنبرت أبقى حوتا بعاب خم تدوكون عقما أكن دخاب حدا كاب كل تشح ناب 10 تشح حدا تدره خم تحس جرا تهانيت أمالتي إذا جر كون أخلص لزي كونه حدور عقيخن جقاويت نتي بقرب أنزل له زبخ أدلاز خلا مدبرات مع أخوك جقاويت ونك سرح سلازلكا خدكون سلازلكا أم نفس وقف زوبا أبشدش أن زوباتات شدشتن لعليون مع أخوكي جقاويت حدور حي عقيخن جقاويت نحبرته سمنا زعدلا شدشته لعليون مع أخوك جقاويت كنهنص كإلنا مالتي منستر حرشة بتعمي يعني لنا نبلو زي بمقربو ويون زي بتعت واقاهيبو نعنا كبلنا منستر حرشة وبمدهانيتين كتوستيهم لنا ويدورها التوي نسي علايت كايا دورها بغنا كنت حيس كايا معها بزح تؤمن بزح ربعنا له نجمرتا نولا كدحراي كالا اي بزخنه ترى بحلا مالتي مربيت كمالتي دورة مالتي نسبيتس بانكا مالتي أتني هاجرنا خاني كابتن منجستين قاحنا جبركو يفاري النيره أنا بناتي كريان كل خص درجة بأني إذا نبرت القاس كان مجنان كمثلك بوعد أبسو من سي أب عربس كلتا مئتي ومئتين حمسان على النات نقاح نايتن دوره الجيس بيزا يشوفنا له سبيزا أنت تشوفونكم بزع نجار لو تزجبر كله بأن مالتي بتماساسالي أما فرق نهبني بزح سترف نجار كوانتولو بتزامادي دحانجس كاستمزجيبو يركب تبصبات كفل حرشاوي اكستنشن ناي منستر حرشا خمزنا تصورو أبشحن 991 أستات 19 إسلام هاب من بارون كم زجمجم إذا عطري بزجمتا عبيت النار أيه أبز أوان نابل علي 46 شح عبي خمز ركابي فلات بهلاو قفو نهبي بزمناوين قابلاون قفوتاتنا تتكئي مهلاو كاب تقلالا زلو قصر أنا هبدما إت 51 مئتويت بزمناو قفو 41 مئتويت ببهلاو قفو استرف 8 مئتويت دما بقابلاو قفو تتحيزو خمزلو تصبصبات ينصرو كله حرستاينا اتزركابو ابهلاو قفو اتوكيرو سرح سلازنبره مستنزأتنين وحدات زمناوين قفو مس زمناو من ربح نهبي كنا ليو خيلنا مالتي 46 شعب قفوتات علنا مالتي 52 مئتويت ناي زمناو قفو كونلنا خلو تنشمون تمئتاويت اب قالوا قفو تن 400 كا اب بهلاو قفو لنا حجيت علامانا كبهلاو قفو زغم اندابلكا ناب قبلاون ناب زمناو قفو مسغغاري مالتي قبلاو قفو علنا سلنه بزاتو خلتلو 3 ساعات دايو قالو دلو على زي نابنت حجه قلت خوينا اب حنت قبلاو قفو اب قد مثالستي تبربرت مالتي 10 كيلو كوينا اب حنت مبربر مالتي 10 كيلو بقى صوري معار ما تساعد معار صوري 10 كيلو معار وجه ابحنت من بربار مالتي قبلوا دراسه هباونا وازت الدور لا وتودي بالليكو ثلاث شقيكم النوم لكل اوت وتوديهم ليكو ولا اوروت يعني
وتو التليفون إن شاء الله هتديبو أقول كفوتات اللهم كل وقت إن شاء الله أبلا صبر منا كافر من زمان ولا على صبر من إن شاء الله درجة 40-35 كيلو من لا صبر من إن شاء الله كم سلو بتتصفى ኣብ ሃብቲ ቡቕልን እንስሳን ዝተኻየዱ ሕርሻዊ ምርምራት ውን ኣብ ዝሓለፈ 35 ዓመታት ኣብ ምኽዕባት እቶትን እቶታውነትን ደራኸ ተራ ከም ተፃወቱ ሰነዳት ሃገራዊ ትካል ሕርሻዊ ምርምር ይሕብሩ። ብመሰረት ፀብፃባት ናይቲ ትካል ምርምር ኣብ ዕቃቤ ጀነቲካዊ ፀጋታት ዛጌት ልዕሊ 6300 ቁምሶታት ዘርኢ ናይ ኣስታት 160 ዓይነታት ዘራእትን ኣግራብን ዓቂቡ ከም ዘሎ ይፍለጥ። ኣብ መዳይ ምምሕያሽ ዘራእቲ ድማ ካብ 1997 ኣትሒዙ ኣብ ሓልሓለ ጋሕደላይ ሽዕብ ኣቁርደት ሻምብቆ ሓጋዝ ጎልጅ ኣኽለለት ዓዲ ቀይሕ ኣብ ዝርከባት 9 ናይ ምርምር ነቁጣታት 52 ዓይነታት ምሩፃት ኣካል ናይ ስርናይ ስገም ምሸላ ቡልቱክ ዑፉን ሱፍ ከምኡውን ጥረታት ከም ዘማዕበሉ ይፍለጥ። ከም ውፂት ናይዚ ድማ ኦቶ ዘራእቲ ካብቲ ልሙድ ብልዕሊ ዕፅፊ ዘኻዕበቱ ምሩፃት ዘራእቲ ናብ ሓረስቶት ከም ተዘርግሑ ይፍለጥ። ስርናይ ምሩፅ ዘርኢ ተዋሂብና ዘሪእና እያ ዘሪእና ውን እቶት ረኺብና ኣለና ካብ ንእሽተይ ገዳኑ ናይ ዘን 2 ኪሎ ዝኾና 3 ኩንታል ዝኸውን ኣነ ረኺበ። ብዘካቲ ኣብ ዘራእቲ እተገብረ ምርምራት ዛጌት 34 ዓይነታት ኣሕምልቲ ከምኡውን 36 ዓይነታት ፍረታት ኣማዕቢሎም ናብ ሓረስቶት ከም ተዓደሉ ውን ይፍለጥ። ጾርይን ካብ ሕማም ነፃ ዝኾነን ዘርኢ ናብ ሓረስቶት ንምቕራብ ድማ ምሕያል ንጥፈታት ቲሹ ካልቸር ይቕፅል ኣሎ። ኣብ መዳይ ምርምር ባህርያዊ ፀጋታት ዛጌት ልዕሊ 16000 ናይ ሓመድ ልዕሊ 500 ናይ ማይ ልዕሊ 750 ናይ ተኽሊ ልዕሊ 170 ድማ ናይ ድኹዒ መርመራታት ኣብ ላቦራቶሪ ናይ ሃገራዊ ትካል ሕርሻዊ ምርምር ከም ተሰላሰሉ ፀብፃባት ሚኒስትሪ ሕርሻ ያረጋግፁ። ብዘይካዚ ኣብ መዳይ ምርምር ሃብቲ እንስሳ ዛጌት ኣብ ልዕሊ 268 ዓይነታት ቀጠልያ ምግቢ እንስሳ ምርምራት ክካየዱ ከለዉ ካብዚኣቶም እቶም ውፅኢታውያን ዝኾኑ ተባዚሖም ናብ ሓረስቶት ከም ተዓደሉ ተፈሊጡ። ሃገራዊ ትካል ሕርሻዊ ምርምር ኣብ ምምራፅ ዓሌታት ጥሪት ብርክት ዝበሉ ምርምራት ከም ዝካየድ ዝፍለጥ ኮይኑ ኣብዚ ዓመት ድማ ኣብ ምምዕባል ደርሁ ገደና ምርምር ጀሚሩ ምህላው ይፍለጥ። ተራ ሚኒስትሪ ሕርሻ ናይ ብሓቂ እሶም ዓብይ ተርኦ ምክንያቱ ክሳብ ሕጂ እዘን ከፍቲ እዚአን ሓኪም ኮነ ይሓልሓለ ኮነ ናይ ሕርሻ ርባርባ ኮነ ኩሎም እዚኦም ክሳብ ሕጂ ይቆፃፀርዎን ኣሎ። እዘን ከፍቲ እዚአን ጥዕነአን እንታይ የድልየን ኩሉ እዚ ሪእዎን ኣሎ። ክሳብ ኣርሓ ከይተረፈ ክሳብ ሕጂ ናይ ሚኒስትሪ ሕርሻ ናይ ሓልሓለ ካብኦም ኢና ንጥቀም እዚአን ሕጂ ኣርቲፊሻል ተደልየን ድማ ብኣርቲፊሻል ፀዊዕና ድማ ስሞያ ኣለዉ ድማ ኣብዚኣ ይመፁና ከም ጀርማ ኣዋሲቦምና ድማ ይኸዱ። ስለዚ ሕጂ ናይ ብሓቂ ኣብ ተራ ይደሉ። ሚኒስትሪ ሕርሻ ኣብ ዝሓለፈ 35 ዓመታት ናጽነት ውሑስ ሕርሻዊ ፍርያት ኣብ ዕዳጋ ንኽህሉ ሓያል ጻዕሪ ከም ዘካየደ ፀብጻባት ክፍሊ ኣገልግሎት ሕጋጋትን ቁፅፅርን የነጽሩ። ብመሰረት እዞም ፀብጻባት ድሕነትን ብቕዓትን ሕርሻዊ ፍርያት ኣብ መመስርሒ ትካላት ንምርግጋጽ ኣብ ፈለማ ዓመታት ናጽነት ነተን ካብ 7 ዘይበዝሓ ዝነበራ ተፈላለያ ደረጃታት ዝነበረን ትካላት ኣብዚ እዋን ነተን ዘይቲ ስምስም ዘፍርያ 25 ንኣሽቱ ትካላት ወሲካ ቁፅረን ናብ ልዕሊ 75 ክቢሉ ይርከብ። ብተወሳኺ ናብ ሃገርና ዝኣቱን ዝወፅን ሕርሻዊ ፍርያታት ንምቁፅፃር በቲ ዝድለ ቀጥዕታትን ምስክር ጥዕናን ተሰንዮም ድማ ንክጓዓዓዙ ኣብ ምእተውን መውፅን ኣፍደጋታት ማለት ኣብ ሃገራዊ ማዕርፎ ነፈርቲ ኣስመራ ወደባት ባፅዕን ዓሰብን ከምኡውን ኣብ ተሰነይ ዝርከባ ናይ ውሸባ ነቁጣታት ዓቕምታትን እናሓየለ መምፁ ይፍለጥ። እዚ ከምዚ ኢሉ እንከሎ ደረጃ ብቕዓት ዘራእቲ ንምርግጋጽ ኣብ ዝሓለፈ 12 ዓመታት ብቕዓቱ ተረጋጊፁ ዝተባዝሐ ተፈላለየ ዓይነት ምሩፅ ዘርኢ ካብ 700 ኩንታል ኣብ ዓመት ናብ 6000 ኩንታል ኣብ ዓመት ክብ ምባል ልዕሊ 8 ዕፅፊ ዕብየት ከም ዘረኣየ ተፈሊጡ። ብዘይካዚ
ካብ 2007 ክሳብ 2017 ኣብ ዝነበረ እዋን ኣብ መላእ ሃገር ብዝተኻየደ ሓያል ወፍሪ ናይ መወጋንን ምጉሓፍን መድሃኒት ፀረ ባልዕ ካብ ግዜ መግዛእቲ ኣትሒዞም ተዓቂሮም ፀንሑ ልዕሊ 360 ቶን መዓልቶም ዘሕለፉ መድሃኒታት ናብ ወፃኢ ሃገር ብምስዳድ ኣህጉራዊ ደረጃ ብዘማልአ ኣገባባት ከም ዝውገኑ ተገይሩ ገለ 160 ቶን ዝኸውን ድማ ተረኡ ሓልዩ ምውጋን ይፅበ ምህላው ተፈሊጡ ኣብ ርእሲ እዚ እተባላሸወን መዓልቱ ዘሕለፈን 46 ቶን ዝኸውን መድሃኒት እንስሳን ክታበትን ምስ ዝምልከቶም ኣካላት ብምትሕባር ደረጅኡ ብዝሓለወ ኣገባብ ኣብ ውሽጢ ሃገር ከም ዝውገንን ከም ዝጉሓፍን ተገይሩ ካብ ቀረባ ዓመታት ጀሚሩ ድማ ልዕሊ 6500 መትሓዚታት ፀረ ባልዕ ብውሑስ ኣገባብ ንምውጋን ብቴክኖሎጂ ተሰነየ ናይ ምሕፃብን ምጭፍላቕን ስራሓት ከም ተኻየደሉ ተፈሊጡ ኣብ ዜሮ ፍልጠት ከለኹ ጨንፈር ሕግን ስርዓትን ሚኒስትር ሕርሻ እግሪ ነኸትክለኒ ብፍልጠት ይኹን ብቴክኒካዊ መዳይ እግሪ ኸትክለኒ ድማ ብዙሕ ጭዒሩ እዩ ኣነውም ብዙሕ ተማሂረ ተወከፍ ርስሓት ብኣገባብ ኣፍቲ ናይ ርስሓት ቦትኡ ንኸኣቱ ንዑ ዝበቅዕ ምስቲ ገዛ ዝኸይድ ትሕቲ ቅርፂ ናይ ረሳሕ ፈሳሲ ክህልዎ ክኽእል ኣለዎ እዚ ድማ ከም ዝረኣኹሞ ናይ ባዕሉ ካናል ኣለዎ ርስሓቱ ብኡ ገይሩ እዩ ዝኸይድ እዚ ክኸውን ከሎ ብትእዛዝ ሚኒስትሪ ሕርሻ ጨንፈር ሕጋጋትን ቁፅፅርን እዩ ዝትግበር ሃገራዊ ላቦራቶሪ ጥዕና እንስሳን ብቁልን ሚኒስትር ሕርሻ ኣብ እዋን መግዛእቲ ኢጣልያ ብ1903 ተመስረተ ትካል እዩ እዚ ላቦራቶሪ ክሳብ 1973 ኣብ ዝነበረ ዓመታት ብተዛማዲ ኣድማዒ ናይ ላቦራቶሪ ኣገልግሎታት ይህብ ነይሩ ካብ 1974 ክሳብ ዕለተ ናጽነት ኣብ ዝነበሩ ዓመታት ግና ዝዓበየ ክፋል ትሕተ ቅርጹን መሳርሒታቱን ዓንዩ ብድሩት ዓቕሚ ኣዝዩ ውሱን ስራሓት ላቦራቶሪ የካይድ ምንባሩ ይፍለጥ ሃገራዊ ላቦራቶሪ ጥዕና እንስሳን ብቁልን ሚኒስትሪ ሕርሻ ድሕሪ ናጽነት ኣብ ዝነበሩ 35 ዓመታት ኣብ መዳይ ምርመራ ቁምሶታት ምስራሕ ክታበት እንስሳ ከምኡውን ምሕያል ትሕተ ቅርጺ ላቦራቶሪታት ኣዝዩ ዕውት ንጥፈታት ከም ዘሰላሰለ ጸብጻባት ናይቲ ትካል የነጽሩ ቅድሚ ናጽነት ኣብ ዝነበሩ ዓመታት እዚ ላቦራቶሪ ኣብ ውሱን ክፍልታት ተደሪቱ ኣብ ምንጻር ውሱን ሕማማት እንስሳት ጥራይ ዘተኮረ ዓመታዊ ካብ 600 ዘይበዝሕ ቁምሶታት ይምርምር ከም ዝነበረ ኣብዚ እዋን ግና ዓመታዊ ክሳብ 16000 ዝኾኑ ቁምሶታት ይምርመሩ ምህላዎም ናይ ምትግባር ዓቕሙ ግና ኣብ ውሽጢ ሓደ ወርሒ ልዕሊ 12000 ቁምሶታት በፂሑ ምህላው ተፈሊጡ ኣብዚ እዋን እቶም ቀንዲ ዕማማት ናይ ላቦራቶሪ ኣብ ምንጻር ሕማማት እንስሳ ምንጻር ሕማማትን ባልዓትን ቡቕሊ መርመራ ብቕዓትን ድሕነትን መግቢ እንስሳን ሰብን ምፍራይ ክታበት እንስሳ ምምስራትን ምሕያልን ዞባዊ ላቦራቶሪ ጥዕና እንስሳን ቡቕልን ምዃኑ ይፍለጥ ሃገራዊ ላቦራቶሪ ጥዕና እንስሳን ቡቕልን ካብ 2023 ጀሚሩ ፀረ ሕማም ኒውካስትል ፀረ ሕማም ጉምቦሮ ፀረ ጎልሓይ መሰል ሕማም ጠለበጊዕ ብድምር ልዕሊ 3 ሚልዮን ዶዝ ክታበት ከፍሪ ምኽኣሉ በፂሒዎ ንዘሎ ደረጃ ዘረጋግጽ እዩ ብዘካዚ ኣብ ውሽጣዊ ዓቕሙ ተመርኪሱ ግቡእ መስርሕን መለክዕታትን ተኸቲሉ ንክታበት ፀረ ሕማም ጉምቦሮን ሕማም ሳምቡቕ ደርሆ ዝኸውን ዘርኢ ክታበት ከፍሪውን ክኢሉ እዩ ኣብዚ እዋን ድማ ንሕማም ጎሮሮ ደርሆ ዝኸውን ዘርኢ ክታበት ኣብ ምድላው ከም ዝርከብ ተፈሊጡ ካልኦት ቀዳምነት ዝወሃቦም ክታበት ንኸፍሪውን ኣብ ቀጻሊ ፈተነታት ይርከብ መንግስቲ ኤርትራ ኣብ ዝሓለፈ 35 ዓመታት ናጽነት ኣብ ምክልኻል አንበጣ ዝተኸተሎ ኣብ ቅድመ ምክልኻል ዘድሃበ ስትራቴጂ ዕውት ምንባሩ ይፍለጥ ቀንዲ ስትራቴጂ መንግስቲ ኤርትራ አንበጣ ኣብ ዘራብሓሉ ቦታታት ብምኻድ ገና ቅድመ ምንፋሩ ምጅማር ኣብ ትሕቲ ቁፅፅር ምውዓል ምዃኑ ይፍለጥ ብመሰረት ጸብጻባት ሚኒስትሪ ሕርሻ ጻዕቕን ዝርጋሕን ለበዳ አንበጣ ዋላ እኳ በብዓመቱ ዝፈላለ እንተኾነ ዳርጋ ዓመታዊ ዘጋጥም ተርእዮ ምዃኑ ይፍለጥ
ኣብ ዓመታት 1995 2006 2007 2013 2014 2019 ከምኡውን 2020 እቲ ዝለዓለ ክስተት ለበዳ ኣንበጣ ከም ዘጋጠመ ኣብዘን እተጠቕሳ ዓመታት ድማ ኣብ ነፍሲ ወከፈን ብገምጋም ካብ 51,000 ክሳብ 101,000 ሄክታር ኣብ ዝተዘርግሐ ስፍሓት መሬት ኣዝዮም ዓበይቲ ወራራት ኣንበጣ ምድረ በዳ ኣጓኒፎም ከም ዝነበሩን ዕውት ቁፅፅራዊ ስራሕ ድማ ከም ተኻየደሎምን ይፍለጥ። ብኣጠቓላሊ ድማ ኣብዘን ዝሓለፋ 35 ዓመታት ናጽነት ኣብ ልዕሊ 600,000 ሄክታር ዝስፍሓቱ መሬት ለበዳ ኣንበጣ ምድረ በዳ ከም ዘጋጠመ ሳላ ሓያል ጻዕርን ስጡም ውህደትን ሰብ ሞያ ሓርሻ መምሕዳራት ህዝቢ ኣባላት ሓይልታት ምክልኻልን ከምኡውን ምትሕብባር መሻርክቲ ኣካላት ብነጸግቲ መካይን ከምኡውን ብጉልበት ሰብ ብሞተራይዝን ማንዋልን መድሃኒት ብምንጻግ ዝጥቀስ ጉድኣት ከየስዓበ ኣብ ትሕቲ ቁፅፅር ከም ዝወዓለ ጸብጻባት ሚኒስትሪ ሕርሻ የረጋግጹ። ብዘይካዚ እቲ ካብ 2019 ኣትሒዙ ብውሑድ ቁፅሪ ክረአ ጀመረ ኣንበጣ ገረብ ሓደገኛ እናኾነ ከም ዝመጸ ይፍለጥ። በዚ መሰረት ካብ 2023 ክሳብ ቀዳማይ ርብዒ ዓመት 2025 ኣብ ዞባ ጋሽ ባርካን ገለ ክፋላት ዞባታት ኣንሰባን ደቡብን ብጠቕላላ ኣብ ልዕሊ 45,000 ሄክታር ተኸሲቱ ምንባሩ እንተኾነ ብልዑል ተሳትፎ ህዝብን መንግስትን ኣብ ትሕቲ ቁፅፅር ከም ዝወዓለ ይፍለጥ። እዚ ከምዚ ኢሉ እንከሎ ገለ ክፋል ሃገርና ብፍላይ ድማ ዞባ ጋሽ ባርካ ካብ ሃገረ ሱዳን ሳጊመን ብዝመጽ ኣዕዋፍ ኮይላ ተጠቃዕ እዩ። ኣብ ዝሓለፈ ዓመታት ናጽነት ብጠቕላላ ኣብ ልዕሊ 5,000 ሄክታር ስፍሓት መራብሒ ቦታታት ናይ ዘን ኣዕዋፍ ብነፋሪት ነጸግቲ መካይንን ብጉልበትን ጸረ ባልዕ ብምንጻግ ዕውት ቁፅፅር ከም ዝተኻየደ እውን ይፍለጥ። ንንጥፈታትን ቁፅፅር ሳገምቲ ባልዓትን ብሓፈሻ ንኣንበጣ ምድረ በዳ ድማ ብፍላይ ብልዑል ትኹረት ንምክትታል ዝሕግዝ ሓውሲ ዘመናዊ ማእከል ኣብ ጋድም ሓሊብ ዞባ ሰሜናዊ ቀይ ባሕሪ ንዞባ ዓበት ምምስራቱ እውን ካብ ዓበይቲ ዓወታት ናይ ዝሓለፈ 35 ዓመታት ናጽነት ኮይኑ ተመዝጊቡ ኣሎ። ልክዕ ኣብ ጋድም ሓሊብ ሓደ ማእኸላይ ዝኾነ መዋፈሪ ማዕስከር ተሃኒጹ ኣሎ ማለት እዩ። እዚ ከዓ ኣብቲ ዝነበረና ወፍሪ ዓብ ድርኺት ክህልዎ እዩ። ምክንያቱ ከም ዝበልኩኻ ኣባላትና ኣብ ትሕቲ ጽላልን ገረብን ከምኡውን ኣብ ቴንዳታት እዩ ዘብል ነይሩ። ኣብ ከቢድ ወፍሪ ዝጸንሐ ኣባል መዕረፍ የብሉን፣ ማይ መሕፀቢ እውን የብልካን። እቶም ኣባላትና ከዓ ምስ ስሚ እዮም ዝሰሩ። መሰንበጣ ክትቆትለሉ ስሚ ክትሕፀብ ትደሊ ክዳንካ ትሓፅብ ዘሎ ብዙሕ ነገራት ፀገማት ኣሎ። ካልኣይ ነገር ድማ በበገሲ ዝኸውን መኻይን ካብኡ ክኾና ክኽእል ኣለዎን፣ ወርክሾፕ ኣብኡ ክህልወካ ኣለዎ፣ መፅይታትካ መፅለሊ ክረክብ ኣለዎ፣ መድሃኒት ከዓ ኣብኡ ክቕረብ ኣለዎ። ስለዚ እዚ ማእኸላይ መወፍሪ ቦታ ስለ ዝኾነ መድሃኒትና ብቐረባ ኣብኡ እንድሕር ቀሪብናዮ ብቐረባ ናብቲ ካልኦት ክንዝርግሖ ንኽእል ኢና። መኻይንና ከምኡ ኣባላትና እውን ብቐረባ ኣብኡ ክዝርግሑ ይኽእሉ እዮም። ስለዚ እቲ ካልኦት ነቁጣታት ብቴንዳን ካልእ ኣብ ፅላል ምጥቃስ እውን ገና ይተርፈኒ፣ ግን እዚ ዓብይ ድርሒት ክህልዎ እዩ ማለት ብቐረባ ካብ ኣስመራ ካብ ንብገስ ብቐረባ ኣብቲ ቦታ እንዳሓደርካ እንዳደቀስካ ነተን ካልኦት ንምክትታል ኣዝዩ ድርኺት ክህልዎ እዩ። ኩሉ ዘድልየና ነገራት እውን ኣብቲ ቦታ ወላ ወርክሾፕናኹን መፀገኒናኹን ወላ መሕፀቢ መኻይንኹን ብምሉኡ ኣብቲ ቦታ ስለ ዘሎ ነዚ ዝመፅእ ወፍሪ ኣዝዩ ድርኺት ክፈጥረሉ እዩ ማለት እዩ። ስለዚ ካብዚ ተበጊስና ከዓ እቲ ስራሕና እንዳወርፀፅናዮ እቲ ቻሌንጅና ከዓ እቲ ብድሆታት ከቢድ ብድሆታት ከዓ እንዳቀለልናዮ ክንከይድ ኢና። እዚ ቦታ ከም ማእከል ምክልኻል ኣንበጣ ዝተመርፀሉ ኩነታት ብመፅናዕቲ እዩ። ለምንታይ ተተባሂሉ ብኣጠቃላላ ክንሪኦ ከለና ምብራቃዊ ጎላጉል ናይ ሃገርና ዳርጋ ኩሉ መፅፈይን መራብሕን ኣንበጣ ምድረ በዳ ኢና ንብሎ። ካብኡ ናብኡ ግን እቲ ዝፀዓቐ መፅፈይን መራብሕን ኣንበጣ ምድረ በዳ ኣብ ምብራቃዊ ጎላጉል ኣበይ እንተተባሂሉ ንባዕሉ ጎላጉል ናይ ኣፍዓበት ናይ ሽዕብ ናይ ቆረራን ኩንኡ እንደኸይዳ ኣሎ። እቲ ዝፀዓቐ ኣንበጣ ዝርከበሉ ከባቢ ንሱ እዩ።
ስለዚ ኣብቲ ዝፀዓቐ ዝርግሐ ዘለዎን ብፃዕቕ ዝርከበሉ ቦታን ማእከል ስለ ዝኾነት ጋዲም ሓሊብ ንዝኾነ ይኹን ኩለላኹን ንወፍሪ እምበጣኹን ብዝሰለጠ ብኣድማዓነት ትሰርሓሉ ቦታ ተፀኒዑ ኣብ ጋዲም ሓሊብ ሓደ ቀዋም ማእከል መከታተሊ ኣንበጣ ንክህሉ ብመፅናዕቲ ዝተገብረን ዝተወሰነን እዩ ማለት እዩ። ኣብቲ ካልእ ቦታ የለን ማለት ኣይኮነን። ካብ ሽዕብ ፈሮ ገፅካ ትኸይድ ክሳብ ዓሰብ እውን ገላዓሎ ዘሎ ጥዑ ዘሎ ኩሉን ኣንበጣ ምድረ በዳ ዝፀፍየሉ ከባቢታት ምዃኑ ንፍለጥ እዩ። ግን ተዛማዲ እዩ። እቲ ዝፀዓቐ ከምዚ ኣቐዲምና ዝበልናዮ ግን ካብ ከባቢ ሽዕብ ንሰሜን ዘሎ ከባቢታት ዝፀዓቐ ኣንበጣ ምድረ በዳ ዝርከበሉ ከባቢ ስለ ዝኾነ ጋዲም ሓሊብካ ኣብ ማእከል ስለ ዘላ ንኩሉ ኩሉ ንመከታተልን ንመዋፈርን ንኮለላታት ይኹን ንወፍሪ እምበጣ ይኹን ብኣድማዕነት ክንሰርሓሉ ንኽእል በቐረባ ኣየናይ ቦታ እዩ ተፀኒዑ ብመፅናዕቲ ዝተገብረ ጋዲም ሓሊብካ ማእከል ስለ ዝኾነ በዚ ምክንያት ሕጂ ማእከል መከታተሊ ምቁፅፃር ኣንበጣ ኢልና ዝስዕብ ዓብ ህንፃ ኣብኦም መከታተሊ ዓብ ህንፃ ሰራሕናሉ ምክንያት ሓደ ካብኡ እዚ እዩ። ከምዚ ክሳብ ሕጂ ክንከታተሎ ዝፀናሕና ኣብ ተፈላለየ መዳያት ሕርሻ ርኡይ ገስጋስ ተመዝጊቡ እዩ። እንተኾነ መትከልና ውሑስን መኣዛውን መግቢ ንኩሉ ኣብ ኩሉ ንምብፃሕ ስለ ዝኾነ በዚ ዛጊድ እተመዝገበ ገስጋስ ከይተዛነና ብልዑል ናሃሪ ክንቅፅል ከም ዝግባእ ርዱእ እዩ። ዝኸበርኩም ተኸታተልቲ መደብና ብኣጋጣሚ መበል 35 ዓመታት ናጽነትና ኣብ ክልተ ክፋላት መቒልና ዘቕረብናልኩም ትሕዝቶ ኣብዛዚምና ኣለና። ድሕሪ 2 ሰሙን ብሓድሽ ትሕዝቶ ኢኹም ምርኻብና ክሳብ ሽዑ ግን ሰላም ቅነ ጽንዓትና ወሕስና ውሕስን መኣዛውን መግቢ ንኹሉ ኣብ ኩሉ